ياكل ياكل موت ياكل موت ياكل زي تقدروا مطلعات ياكل علماء نايزينا كايدور زلنا سلاماو سلفي مبغسيو اب جنيفا او سويزرلاند زكاي سلاماو سلفي الله ابي سلاماو سلفي صعنتو مفطاري تي نكايدو زلنا سلاماو سلفي اب جنيفا نايين اخيبالو بزعبا نا افريكا غداي عملكيتهم زكايدو لو او دياسبورا ابلات سلالو አለውና ንሳቶም በዋናነት አው ዘካይዶ ሰላማዊ ሰልፍሎ ብሱኡ ተሐይዝና ንሕናኻ ኣብ ውሽጢ ዓዲ ሰላማዊ ሰልፊ ክንገብር ምስኡ ተሐይዝና ክነካይድዩ ቢሉ ዘሎ ዕላማኡ እዚዩ ትብዋናነት ከዓ ዕላማኡ ህዝብና ክሳብ ሕዚ ብተስፋታት ጽበዩ ዝነበረ ተስፉኡ ወዲኡ ኣብ መጨረሻ ደረጃ በጽሑ ንዕኡ ዝኸውን ናመረበቱ ዝምለስሉ ድፊት ምግባር ወይም ካጸቅጢ መሕዳር ነቲ ነቶም ብፍላይ ውዕል ፕሪቶሪያ መዳራደርቲ አካላት ንዕኦም ኢና ጽዕንቶ ክንገብረሎም እዚት ዋና ዓላማ ናይ ሰላማዊ ሰልፍና ማሕበርና መበገሲኡ ካብ ፖለቲካ ነፃ ዝኾነ ማሕበር እዩ ሲቪል ማሕበረሰብ እዩ ከም ትስሙውን ጽላል ሲቪል ማሕበረሰብ ምዕራት ትግራይ እዩ ዝብል ስለዚህ እዚ ሕጂና ካይዶ ዘለና ሰላማዊ ሰልፍውን ውግንና ናይ ፖለቲካ የውሉን ካብ ፖለቲካ ነፃ ዝኾነ እዩ ያው ንሕና አባላት እዚ ጽላል ሲቪል ማሕበረሰብ ምዕራብ ትግራይ ግዳያት ይናውን ማዕለይ ተማዛባላየ ስለዚህ ተማዛበልቲ ኢና ሙሉና ዓድና ሙሉስና ኢና ንብል ዘለና ምስ ናይ ፖለቲካ ተሓዝ ምንም ነገር የውሉን ሰላማዊ ሰልፊ ከምቲ መሪሕ ጭርሖ ናይ ሰላማዊ ሰልፊ يأكل يزول حمشا كرمتي يأكل حمشا كرمتي أبكين دا أي نبرن يزول سلازي مس بوليتيكا استحاز منهم نجار يقولون مستي أبزي قربا جزء زكاير وسلامة وسلفي كم محور كم سلالينا بعدنا حلف النتوسيدنا إن كاير زلنا سلامة وسلفي ولا تزع حلف سلامة وسلفون تمساس لا يزخون علامة يهلوه نحنا جن كم محبر تودينا كم سفلت سلال سفيل محبر سب بعلو الداليو فقادو ونرخيب له صعنتو مفتاري بفلاي محبر سب عالم حزبنا أحما كنا تاتلو حزبنا تأميو تشجيرو بحمام بستفر عليه النجارات أحما كنا تاتلو زلو رأيو حزبنا كفتي حاجز نلعلي نمر بتمليسو نبوتو زملا سولمان قدي كم شاشو إن نسرح زلنا سلاماو سلفنا ون زي مسرت غيري زخد نبر بس منهم عينت ناي بوليتيكا عنتو يكون لوقتو زلوا سلفي أيكونن سلاماو سلفي نقوله زملك سلاماو سلفي إلنا أنا أكيدنا يوم جي تي كم تعنتو تقول صوزنا بركاتي استمازابله عم عرب ترى يكونن أب إيروب سلمتي برايا ونلو زي تملسو نخلو زي ما أخله إيو نكايدو سلامة سلفي يكون كله نقولهم اسكاساتات وعلا نقبر كلنا تمازاولا بملؤ نعم ربوتي ملسيو ناتنا ولا نحن نتعايش كلنا تي محاورنا سلال سيفيل محاور سب عرب تقراي يبهل دا أمبر عب كله نايتم تمازاولتي تخرج غير يسرح نقولهم سلفتات ناون نسو زنس أوارويهم غنياتو أفتوع البريتريا سلام مسكونة بوع البريتريا مست تجواره مسكونة تمازابلتي نعم ربطهم ملسي زبل الذي تمازابلت معدد كلهم تمازابلتي نعم ربطهم زملا سلو من قديو سرح نيرو نسو سلازي تسرح يناون سفلالي ودا بغيرنا كم سلال تودينا ون سلفي يكون استفلا لي صعنتات نقبر زلنا سلازي ناتناون تحجنا كايدو تقدم حزون زنبره نخلو تمازابلاي ما اخل غيريو سلاماو سلفي زكايد زلو تزحلفون كوم غيريو اكايدو او جين استوسنو صقمات نيرميم گمگيمنا رينا يمنا بفلاي افت مدرخ حد
ፀገማት ተራእዮም ነይሮም ንሳቶም ግን ኣብዝና ሕዚ ነካይዶ ሰላማዊ ሰልፊ ኣማዕራሪና ዝተኻኺልና ህዝብና ማእኸል ጌርና ኢና ንሰርሕ ዘለና ንሱ እውን እዩ እቲ ዋና ዓላማና ህዝቢ ማእኸል ጌርና ተመዛበለይ ህዝብና ናብ መረበቱ ዝምለሰሉ ስራሕቲ ኢና ንሰርሕ ዘለና ሰላማዊ ሰልፊ እውን ከምኡ ኢና ነንፀባርቕ ድፊኢት ፅዕንቶ ንገብረሎም ነቶም ኣካላት ተመዛበላይ ብምሉኡ ናብ ዓዱ ዝምለሰሉ መንገድታት ክስራሕ ተግባራዊ እውን ክኸውን ካብ ተስፋታት ሓሊፉ ናብ ተግባር ከኣቱን ህዝብና እውን ብውሕስ ሰላማዊ ዝኾነ መንገዲ ናብ መረበቱ ክምለስ ናብ ምዕራብ ጥራይ ዘይኮነስ ናብ ኩሉ ኣብ ኢሮፕ ዘሎ ህዝብና እውን ናብ መረበቱ ክምለስ ጸለምቲ እውን ዝተመለሰሎ መሊኡ ግን ተማዕራሪ ብውሕስ ብዝኾነ መንገዲ ኣይተመለሰን ዘሎ ስለዚ እሱ እውን ተመሳሳላይ ተግባራዊ ክኸውን ብደቡብ እውን ተመሳሳላይ ከምኡ ስለዚ እቲ ሰላማዊ ሰልፍና ናይ ዝሕዝን ናይ ዝሓለፈ ዝነበረን እዚ መሰረት ገይሩ እዩ ዘካይዶን ክካይድ እውን ኢልና ንሰርሕ ዘለና ሕዚ ንዛ ቀፂላ ዕለት 11 12 13 ዘላ ሰላማዊ ሰልፊ ኩሉ ህዝቢ ትግራይ ብፍላይ ህዝቢ መቐለ እውን ኣብ ጎንና ኮይኑ ኣብ ጎኒ ተመዛበልቲ ህዝብና ኮይኑ ድምፂ ከስምዕ ክኽእል ኣለዎ ምክንያቱ ምዕራብ ማለት ትግራይ እዩ ስለዚ ንኩሉ ዝምልከት እዩ ናይ ዝተወሰኑ ህዝቢ ፀገም ወይ ከዓ ጉዳይ ኣይኮነን ናይ መላእ ህዝቢ ትግራይ ጉዳይ እዩ ከም ህዝቢ ይኹን ኩሉ ዋላ እቲ ኢሊት ብፍላይ ቶም ፖለቲከኛታት እውን ቶም ኣብ ፖለቲካ ዝሰርሑ ዘለዉ ኣካላት እውን ኩሎም ብሓደ ድምፂ ሓደ ዝገብረና ንኩላና እዚ ናይ ምዕራብ ጉዳይ ወይ ከዓ ናይ ተመዛበልቲ ጉዳይ እዩ ምምላስ ናይ ተመዛበልቲ እዩ ስለዚ እዚ ኣብ ግምት እትዩ ኩሉ ህዝቢ ብሓደ ድምፂ ከስምዕ ብሓደ ክንቀሳቀስ ክቃለስ ኣሎ ሰላማዊ ዝኾነ ቃልሲ ህዝቢ ትግራይ ክቃለስ ኣለዎ ኣብ ጎንና ክኸውን ኣለዎ እዚ እንድሕር ኮይኑ እውን ውፅኢት ክነምፅእ ንኽእል ብሓደ ተኮይንና ኣብ ሓደ እንድሕር ዓሲልና ኩላና ናብ መረበትና ንምለሰሉ መንገዲ ኣብ ዝሓፀረን ተግባራዊ እውን ክኸውን እዩ ህዝቢ ትግራይ ብሓደ እንድሕር ኮይንና ፅዕንቶ ጌርና ናብ መረበትና ንምለሰሉ ተግባራዊ ክኸውን ዝብል እዩ ክሳይ ዘለና ምክንያቱ ህዝቢ ሓደ እንተኮይኑ ይስዕር እዩ ካብኡ ንሕና ከዓ እንታይ ኢና ክንገብር ድሕሪ ሰላማዊ ሰልፊ እዚ ዘሎ ምዕባለታት ርኢና ምስ ህዝብና ኮይንና ናብ ዓድና ንምለሰሉ ስራሕቲ ኢና ክንሰርሕ ስለዚ በዛ ኣጋጣሚ ንመላእ ህዝቢ ትግራይ ኣብ ጎንና ክኸውን ክኽእል ኣለዎ ብፍላይ እውን ህዝቢ መቐለ ኣብ ዝሓለፉ ነካይዶም ሰላማዊ ሰልፍታት እውን ኣብ ጎንና እዮም ሕዚ እውን ብዝያዳ ትሕጂ ዘለዎ ደረጃ ናይቲ ተመዛበላይ ኣብ ግምት እትዩ 5 ዓመት እዩ ኣብ ኬንዳ ዝነብር ዘሎ ህዝብና ስለዚ 5 ዓመት 5 ክረምቲ ኣይንኸርምን ዝብል ናይ መጨረሻ ሰላማዊ ሰልፊ እዩ እውን ኢልና ኢና ንኣምን ድሕሪ ሕዚ ሰላማዊ ሰልፊ ካሊእ ንገብረሉ መንገዲ ዘይክሉ ይኽእል እዩ ስለዚ ኣብዚኣ ሰላማዊ ዝኾነት ቃልሲ ኩሉ ህዝቢ ፍላይ ህዝቢ ኣብ ከተማ መቐለ ዘሎ ህዝብና ኣብ ጎንና ኮይኑ ድምፂ ከስምዕ ክኽእል ኣለዎ ዝብል መልእኽቲ ክሕልፍ ይደሊ እየ ድምፅና ቃልስና መስዋዕትና ያኪል ሞት